أرست زينام إثيوبيا لوطك بأير مكلخال سرحتهم سرحتي ጭቡጣት ለውጥታት ዝተመዝገበሎም ምዃኖም ሚኒስትር ፕላንን ልምዓትን ኣፍሊጦም መንግስቲ ኣዋሃብ አገልግሎት ንምዝማን ዘካየዶም ስራሕቲ ሪፎርም ውፅኢት ይምዝገበሎም ምህላው ተሓቢሩ ካብ ዜና ወፃኢ ፕሬዝዳንት ትራምፕ ሩስያዊ መዘናኦም ቭላድሚር ፑቲን ጽባሕ ዓርቢ ድሕሪ ዝግበር ኣኼባ ኩናት ጠጠው ከብሉ ተዘይኪሎም ውፅኢቱ ዝኸፈ ከም ዝኸውን ኣጠንቂቖም سلام طعن هبلي زخوركم تملكتنا كما يتمسيو لكساعات حدا خوينو كم تلمود مع زينا حزنا متينا لنا زيناتات ندامراحكم ساهم صنح انا ابراهيم فسام فلما بحصر زيناتات كنجمر ኢትዮጵያ ለውጥ ከባቢ አየር ንምክልኻል ዝሰርሐቶም ስራሕቲ ጭቡጣት ለውጥታት ዝተመዝገበሎም ምዃኖም ሚኒስትር ፕላን ልምዓትን ኣፍሊጦሎም ሚኒስትር ዴታ ፕላን ልምዓትን ስዩም መኮንን ለውጥ ከባቢ አየር ንምክልኻል ኣብ ዝስራሕ ስራሕቲ ኢትዮጵያ ግድኣ በአግባቡ ትዋጻእ ከም ዘላም ተዛሪቦም ዝስርሑ ዘለው ስራሕቲ ጭቡጣት ለውጥታት ዝተረኣየሎም ብምዃኖም ኢትዮጵያ ዓለም ለኻዊ ማእኸል ስሕበትን ተመክሮን ትኸውን ከም ዘላውን ገሊጾም ኢትዮጵያ ኣብ ቀጸልቲ ሰሙናት ዓለም ለኸ ጉባኤታት ከም ተተናገድ ብምግላጽ መበል ካልኣይ ጉባኤ ለውጥ ከባቢ ኣየር ኣፍሪካ ሓደ ከም ዝኾነ ሓቢሮም ኣብቲ ጉባኤ ተመክሮ ኢትዮጵያ ንዓለም ዝተረኣየሉን ኣብ ለውጢ ከባቢ ኣየር ዝስርሑ ዘለው ስራሕቲ ብዝበለጸ ተጠናኺሮም ንክቐጽሉ ውሳነ ዝወሃበሉን ከም ዝኾነ ገሊጾም ኣብ እዋን ክራማት 2017 ዓመተ ምህረት 50,000 ሜትሪክ ቶን ፍርያት ናብ ግዝያዊ መኻዚኖን ምእታዊ ስራሕ ኣሎ ክብሉ ኮሚሽን ኣመራርሓ ስራሕ ሓደጋን ድልውነትን ኢትዮጵያ ገሊጾም ሉዓላውነት ምግቢ ንምርግጋዝ ካብ መንጎ ዝተቐመጡ ሽቶታት ዓቕሚ ምዕባይ ግዝያዊ መኽዘንቲ ቀንዲ ከም ዝኾነ ኮሚሽነር እቲ ኮሚሽን ዶክተር ሽፈራው ተኽለማርያም ተዛሪቦም ኢትዮጵያ ብፍርያት ሕርሻ ተመዝግቦ ዘላ ለውጢ ዓቕሚ ግዝያዊ መኽዘን እዋን ሓደጋ ብምዕባይ ርኡይ ኣስተዋጽኦ የበርክት ከም ዘለውን ገሊጾም ክልላት እውን ዓቕሚ ግዝያዊ መኽዘን ክብ ብምባል ዕለታዊ ደገፍ ንዘድልዮም ዜጋታት ዘቕርብሉ ኣሰራርሓ ንምዝርጋሕ ይስራሕ ከም ዘለዮም ኣብሪሆም ዘሎም ብመሰረት እዚ ግዝያዊ መኽዘን እኽሊ ዓቕሚ ፍርያት ኣዝርእቲ ምዕባይ ዘኽእል ደገፍ 3 ቢልዮን ብር ንክልላት ከም ዝተዋሃበ ገሊጾም ክብል ግልጋሎት ዜና ኢትዮጵያ ጸብጺቡ بمعقف بريكس استرخب صبغ أقاطامي بمتقام مس برازيل زلو قطباون نقداون متحبار نمتنخار إنها تسرح مخانو أمباسادر إثيوبيا برازيل لول سجد تاردسة غليزوم ኢትዮጵያን ብራዚልን ኣብ ንግዲ ኢንቨስትመንት ቱሪዝምን ስግግር ቴክኖሎጂን ዘለውን ምትሕባር ንምጥንኻር ዝሕግዝ ካብ ክልቴን ሃገራት ዝተውጻጹ ብዙሓት ኩባንያታት ፎረም ቢዝነስን ቱሪዝምን ኢትዮ ብራዚል ካብ 16 መስከረም 2018 ዓመተ ምህረት ጀሚሩ ኣብ ሳኦ ፓውሎ ክሳለጥ እዩ ኣምባሳደር ሉልሰገድ እቲ ፎረም ምስ ብሬክስ ኣባላትን መሓዙት ሃገራት ዘለዋ ቁጠባውን ምትእሳር ንምዕባይ ኣብ እትገብሮ ዘላ ጻዕሪ ዝሕግዝ ምዃኑ ብምሕባር ምትሕባር ደቡብ ንምጥንኻር እትገብሮ ጻዕሪ ኣብ ምድጋፍ እጃሙ ክዋጻእ ኢሎም ኣብቲ ፎረም ኣብ ዓውዲ ሕርሻ ኢንዱስትሪ ማዕድንን ቱሪዝምን ኢንፎርሜሽንን ቴክኖሎጂን ዝተዋፈሩ ሰብ ሃፍትን ኩባንያታትን ብራዚልን ከም ዝሳተፉ ሓቢሮም ክብል ግልጋሎት ዜና ኢትዮጵያ ጸብጺቡ ስርዓት ሸርፍ ወፃኢ ብዕዳጋ ክምራሕ ምግባሩ ካብ ባንኪ ወፃኢ ዝለኣኽ ገንዘብ የትርፍ ምህላው ተሓቢሩ
ዋና ዳይሬክተር ግልጋሎት ዲያስፖራ ኢትዮጵያ አምባሳደር ፍጹም አረጋ ስርዓት ሸርፍ ወጻኢ ብዕዳጋ ክምራሕ ምግባሩ መብዛሕትኡ ሸርፍ ወጻኢ ብባንክታት ኣቢሉ ንኽላእ ኣኽኢሉ ኢሎም ኢትዮጵያ ኣብ ታሪኻ ንፈለማ እዋን ካብ ሬሚታንስ ልዕሊ 7 ቢልዮን ዶላር ኣታዊ ምርካባ እውን ገሊፆም ኣሎም እዚ ድማ ኣብ መዛዘሚ 2016 ዓመተ ምህረት መምሓየሽ ማክሮ ቁጠባ ናብ ተግባር ብምእታው ከም ዝኾነ ብምሕባር ስርዓት ሸርፍ ወጻኢ ብዕዳጋ ክምራሕ ምግባሩ ካብ ባንኪ ወጻኢ ዝላኣኽ ገንዘብ ብምንካይ መብዛሕትኡ ብባንክታት ኣቢሉ ክላኣኽ ገይሩ ኢሎም ብመንፅር ዘሎ ዓቕሚ ልዕሊ እዚ ምስራሕ ከም ዝግባእ ኣንፈት ከም ዝተቐመጠ ብምግላጽ በዚ ድማ ኣብ ዝተተሓዘ በጀት ዓመት 8 ቢልዮን ዶላር ኣታዊ ንምርካብ ከም ዝተሓሰበ ምሕባሮም ግልጋሎት ዜና ኢትዮጵያ ጸብጺቦም ንሬሚታንስ መልኣኺ ተባሂሉ ዲያስፖራ ዝኸፍሎ ዝነበረ ክፍሊት ባንክታት ብምሽፋን መበረታትዒ እናገበሩ ከም ዝኾነ ዝገለጹ ኣምባሳደር ፍጹም ዲያስፖራ ውሕስና ዝወሃቦ ሕጋዊ መልኣኽ ኣማራጺ ንኽጥቀም ጻውዒት ኣቕሪቦም ዲያስፖራ https://www.unite.et/ ብዝተባሃለ ኣማራጺ ብመንግስትን ውልቀ ባንክታትን ሸርፍ ወጻኢ ሒሳብ ቁጽሪ ብምኽፋት ገንዘብ ምምሕላፍ ስለ ዝተጀመረ ኣካውንት ንምኽፋት ዝነበረ ናይ ወረቐት ኣሰራርሓ ክተርፍ ብምግባር ልዑል ለውጢ ምምጽኡ ሓቢሮም ኢትዮጵያ በቅርብ እዋን ተመርቆ ዓብይ ግድብ ህዳሴ ኢትዮጵያ ንውልቀ ኢንቨስትመንት አንድ ሕቆ እዩ ክብሉ ሚኒስትር ማይን ኢነርጂን ዶክተር ሃብታሙ ኢተፋ ገሊጾም እቶም ሚኒስትር ኣብ ደቡብ ኣፍሪካ ኬፕ ታውን ይካየድ ኣብ ዘሎ ጉባኤ ኢንቨስትመንት ማይ ኣፍሪካ ኣብ ዘተ ፓናል ላዕሎት ሚኒስትራት ብዛዕባ ፕሮጀክት ዓብይ ግድብ ህዳሴ ኢትዮጵያ መብርሂ ሂቦም እቶም ሚኒስትር ኣብቲ መድረኽ ኢትዮጵያ እትዛዝሞ ዘላ ግድብ ህዳሴ ኢትዮጵያ ጠሚቶም እቲ ፕሮጀክት ፋይናንስ ብዛዕባ ዝተገበረሉ ኩነታት ተመክሮኣ ንኽተካፍል ሓቲቶም ኣሎም ብመሰረት እዚ እቲ ፕሮጀክት ብዝነበሩ መንግስታት ንክጅመር ኢትዮጵያ ዓለም ለኸ ትካላት ፋይናንስ ደገፍ ፋይናንስን ልቓሕን ሓቲታም ምርካብ ብዘይምኽኣላ ቀጻሊ ወለዶ ከም ዝሃንጾ ብምእማን ናይ ሎሚ ወለዶ ትፅቢት ንክግበረሉ ተገዲዱ ኢሎም እቲ ግድብ ብቐንዱ ብዓቕሚ መንግስቲ ከምኡውን ኣብ ውሽጢ ዓድን ወፃእን ብዝርከቡ ኢትዮጵያውያን ዳያስፖራ ኣባላት ብቐጥታ ተሳትፎ ዝታነጸ ኩርዓት ኣፍሪካን ፕሮጀክት ኣማራጺ ሓይልን ከም ዝኾነ እውን ኣሬድዮም ዘሎም ኣብ ስራሕቲ ህንፀት እቲ ግድብ ሰብ ሃፍቲ ብቐጥታ ብምስታፍ ኣሰሮም ዘቐመጥሉ ካብ ፍልፍል ሓይሊ ብተወሳኺ ቀንዲ ዓንዲ ትራንስፎርሜሽን ቁጠባ እዩ እውን ኢሎም ዓብይ ግድብ ህዳሴ ኢትዮጵያ እንትዛዘም ብቐንዱ ንውልቀ ዓውዲ ልዑል ዕድል ኢንቨስትመንት ሒዙ ከም ዝመጽእ ምግላጾም እቲ ሚኒስትር ኣብ ዝለኣኾ መረዳእታ ኣፍሊጡሎም ሕብረተሰብ ንሕሙማት ኩላሊት ደገፍ ሕክምና ክገብር ትካል ግብረሰናይ ዳያሊሲስ ሕሙማት ኩላሊት ጻውዒት ኣቕሪቡሎም እቲ ትካል ገባሪ ሰናይ ሕሙማት ኩላሊት ንቕለ ተኸላ ክሳብ ዝገብሩ ንሕፅበት ኩላሊት ወይ እውን ዳያሊሲስ ዘድልዮም ወጻእታት ንምሽፋን ደገፍ ክገብር ምጽንሑ ገሊጹሎም እቶም ሕሙማት ንቕለ ተኸላ ንክገብሩ ግንዛበ ናይ ምውሃብ ስራሕቲ ዝተሰርሑ እንትኸውን ኩላሊት ዝህቡ ሰባት ብዘይምህላዎም መብዛሕትኦም ሕሙማት ብሰንኪ ሕፅረት ለገስቲ ኩላሊት ኣብ ዓብዪ ፀገም ይርከቡ ኢሉ እቲ ትካል ዝህቦ ደገፍ ብሰንኪ ልዑል ውፃኢታት ግልጋሎት ሕክምና ናብ ብዙሓት ሕሙማት ክበፅሕ ከም ዘይከኣለ እውን ኣጽንኦት ሂቦምሉ ስለዝኾነ ሕብረተሰብ ንሕሙማት ኩላሊት ዘድሊ ድጋፍ ክገብር ጻውዒት ኣቕሪቡ
زيننا حزون قتل تملكتي حزرما بزرزر نابس حزنايم زيناتاتي كحلفكم منغستي أوهابا قلقالوت نمزمان زكايدوم سرعتي ريفورم وطيت يمزقولهم هلاو تحبيروم اتي قلقالوت بتكنولوجي كدقف بمقار مستقالات فيدرال زت أساسرو سرعتي أبستفال كلات ناتا تقور كمزر كون تقاليتولو أبادي دمكا أب زحلفو شوعات عمتات منغستي أب أواهبا قلقالوت زلعلو حتوتات ملسين مهاب سرحتتات ريفورم النافت أمام صنوحو يذكر تي قلقالوت قلطوف نمقبار نكيلاتات تي عودي زوهابو سلطاناتات ربحوهم زلعل مخانو سرحتنياتات سيفيل مزقبان قلقالوت نبرتي كتما አዲስ አበባ ገሊጾም በኤጀንሲ መዋቅር እየተስተዋሉ ያሉ ያሰራር የተለያዩ ችግሮች እያዩ ኣብቲ ኤጀንሲ ዘጋጥሙ ጸገማት አሰራርሓ ብምርኣይ እዚ ዝፈትሕ ሲስተም ምፍጣር ጀሚሮም እዮም ኣተሓሕዛ መረዳእታ ዘመናዊ ክኾን ኣብ ምግባር ዝተዋሃቡ ስልጠናታት ምልዓዓል ፈጢሮም እዮም ትወስጀዋሉ ካሁን ቴክኖሎጂ ስልጠናታት ወሰንቲ እዮም ምስ ናይዚ ዘበን ቴክኖሎጂ ዝጠዓዓም ብምዃኑ ትምህርቲ ረኺቦለ ንትካልና ድማ መተግበሪ ፈጢረ ኣበርኪተ ትካላት ጥጡሑን ቁልጡፉን አሰራርሓን ምዝርጋሕ ካብ ዝሃነጽዎም ህንጸት ስማርት ሲቲ ምምሕዳር ከተማ ድሬዳዋ ሓደ እዩ ባሩ ይከፍታል ሰራተኛው ዛ በዓል ጉዳይ መጽዩ ከይተንገላትዐ በሓደ መስኮት ግልጋሎት ጉዳይ ወዲዩ ናብ ገዙ ዝመለሰሉ ስርዓት እዩ ዘሎ ኣብ ክልል ኣምሓራ እውን ኣካል ዲጂታል ኢትዮጵያ ዝኾነ ኣዋህባ ግልጋሎት ኣብቲ ክልል ይትግበር ምህላው ተሓቢሩ በተመረጡ ተቋማት ላይ أبستمرت تكالات أسرارحهم المزمان سفح منقسقاس እናተኻየደ እዩ ካብዚኦም ቢሮ እቶት ቢሮ ንግዲ ወሳነ ኩነት ትካላት ፍትሕን ትካላት ስልጠናን ስራሕን ይርከብዎም ኣብ ክልል ሃረሪ ኣዋህባ ግልጋሎት ሓደ ማእኸል መሶብ ንምጅማር ዝስርሑ ዘለው ስራሕትታት ዝበረታትዑ ምዃኖም ተሓቢሩ ማስተዳደር ኢሹም ይሆኑ የነበሩትን ጸገማት ሰናይ ምሕዳር ዝነበሩ ግልጋሎታት ብምፍላይ ብቴክኖሎጂ ተሓጊዞም ሓደ ማእኸል መሶብ ክመጹ በመግባር ምስ ፌደራል ናይ ምርኻብ ስራሕ ናብ መፈጸምታ ዳርጋ በጽሕ እዩ ተበጻሕነት ቴክኖሎጂ ንምዕባይ ተጠናኺሩ ዝቕጽል ምዃኑ ተሓቢሩ ወላኳ ሰፊሕ ሃፍቲ ኣርቃይ እንተሃለዎም ብዝግባእ ተረባሕቲ ዘይምዃኖም ኣብ ክልል ደቡብ ምዕራብ ኢትዮጵያ ሓረስቶት ዞባ ዳውሮ ተዛሪቦም መምርሒ ሕርሻ እቲ ዞባ ብወገኑ እቲ ሃፍቲ ኣርቃይ ካብቲ ካብ ሓሊፉ ንሃገር እውን ረብሓ ንከምጽእ ካብ ባህላዊ ኣሰራርሓ ወፂኡ ብዘመናዊ መንገዲ ዘቀነባብር ፋብሪካ የድሊ ክብል ኣፍሊጡሎም ንጸብጻብ ይመራደም ጌታቸው ኣለሙ ኣይተከበደ ገልቹ ገፍሕ ደናር ቃብ ዝርከበሉ ዞባ ዳውሮ ወረዳ ተርጫ ነባሪ እንትኾኑ ንሶም ጥራይ ኣስታት 2 ሄክታር መሬት ዘሽፍን ሃፍቲ ኣርቃይ ኣለዎም ንሓጹር ንምጥቃም ኣርቃይ እንዳቆረጹ ዝረኸብናዮም ኣይተከበደም ንዖም ሓዊሱ ካልኦት እውን ኣርቃይ በኣብዝሓ ብባህላዊ መገዲ ግልጋሎት ከም ዝጥቀሙሉ ይዛረቡ እኛ ምን ተጠቀመው ባጥር ለከብት ግጦሽ ንሕና ንጥቀመሉ ንሓጹር ንቀለብ ከፍቲ ንገዛውት መስርሒ ንብዙሕ ነገር ኢና ንጥቀመሉ ኣርቃይ ንኹሉ መገልገሊ እዩ ኣብ ዝሓለፈ ዓመት 3 ጽዕነት ሸይጠ ኣብዚ ከባቢ ሽፋን ደናር ቃይ ብስፍሓት ዝርከበሉ እኳ እንተኾነም ንሃፍቲ ኣርቃይ ክብ ናብ ዝበለ ረብሓ ዝቕይር ፋብሪካ ብዘይምንባሩ ተስፋ ካብ ምግባር ወጻኢ ብዝግብኦም ልክዕ ረብሓ እናተረብሑ ዘይምዃኖም እውን ተዛሪቦም እንግዲህ አቅጣጫ አናቂም እንጂ ከዚህ በፊት ሕዚ ዘሎ አንፈታ ይንፈልጥን እምበር ቅድሚ ሕዚ ኣብ ካልእ ሃገር ብዙሕ ረብሓ ይህብ እዩ ይዝበሃል ንሕና ግን ነቲ ረብሕኡ ንሱ ኣይረኸብናዮን ኣርቃይ ከም ንእሽተይ ዋጋ ኢና ንሓስቦ ኣብ ዞባ ዳውሮ ክልል ህዝብታት ደቡብ ምዕራብ ኢትዮጵያ ንሃገር ክተርፍ ዝኽእል ገፊሕ ሃፍቲ ኣርቃይ ዘሎ ምዃኑ ዝዛረቡ ሓላፊ ዘፍር ሃፍቲ ተፈጥሮ መምርሒ ሕርሻ ዞባ ምትኩ ለይኩን ዛጊድ በተዓውዲ ኢንቨስት ዘይምግባሩ ገሊጾም በርግጥ ከፋብሪካም አልፎም የስራ ዕድል ፈጠራ መሆን የሚችልበት ብርግጽ ካብ ፋብሪካ ሓሊፉን ፈጠራ ዕድል ስራሕ ምዃን ዝኽእል እዩ ብፍላይ ነቲ መንእሰይ ገፊሕ ዕድል ስራሕ ምፍጣር ዝኽእል ኣሎ ካብዚ ብተወሳኺ ካብ ዘለውና ወረዳታት ኣስታት 23000 ሄክታር ብኣርቃይ ዝተሸፈነ ቦታ እዩ ዘለና ስለዚ ነዚኦም ብመንጽር ምጥቃም ኣብ ቀጻሊ እቲ ክልል ይኹን እዚ ዞባ ፍሉይ ትኹረት ሂቡ ፋብሪካ ካብ ምኽፋት ጀሚሩ ንመናእሰይ ስልጠና ብምሃብ ተረባሕቲ ምግባር እንኽእለሉ ገፊሕ ምንቅስቃስ እንገብረሉ ሃፍቲ ምዃኑ ንምግንዛብ እፎቱ
ببركة هاجر إثيوبيا لعل 1 مليون هكتار مريت شفن دنار قاي ونانيتيام يخون مبر زهاجر نتي حفتار قاي كابات تقاقما بهلاو مقد حليفو ناب زمناو اندستري ام مئتاو زي قبا ربحنا رخبت بزي مخانام نتعودي تخرت هيبكا مسرح كم زقبا تقليصو ግልጋሎት ሓደ ማእከል መሶብ ዲጂታል ኢትዮጵያ 2025 ኣብ ቀረባ እዋን ዕላው ምዃኑ ዝዝከር እዩ እቲ ማእከል ኣብ ትሕቲ ሓደ ጽላል ዝተፈላለዩ መንግስታዊ ግልጋሎታት ብምጥማር ግልጋሎት ዝህብ እዩ ትግበራ ዲጂታል ስትራቴጂ ኢትዮጵያ 2025 ዝውውር ገንዘብ ናብ ዲጂታል ኣብ ምቕያር ዝሐሸ ውጽኢት ከም ዝተመዝገበ እውን ይግለጽ ጌታቸው ዓለሙ ግልጋሎት ሓደ ማእከል መሶብ ዲጂታል ኢትዮጵያ 2025 ኣብ ቀረባ እዋን ብቀዳማይ ሚኒስትር አብይ አሕመድ ተመሪቑ ስራሕ ምጅማሩ ዝዝከር እዩ እቲ ማእከል ዝተፈላለዩ ግልጋሎታት ከም ዝህብ ቶም ቀዳማይ ሚኒስትር ኣብቲ እዋን ገሊጾም መሶብ ተመርቋል ይሄ ትልቅ አቅም ነው መሶብ ተመሪቑ እዩ እዚ ዓብይ ዓቕሚ እዩ ሎሚ ሕድሕድ ዜጋ ፋይዳ መሶብ ምግንዛብ ክጽገም ይኸውን እዩ ይኹን እምበር መለለይ መንነት ካርዲ ኣብ ዝጸገሙ እዋን ንግዲ ፍቃድ ኣብ ዝደለየሉ እዋን ፓስፖርት ኣብ ዝደለየሉ እዋን ኩሎም ጉዳያት ብሓደ መገዲ ብሓደ ቆጸራ እክብ ኣብ ዝበለ ቦታ ባህ እንዳበሎም ብዘገልግሉ ዜጋታት ምውሃብን ትጅምርን እንትበጽሖን ሽዑ ዕግበት ክፍጠር እዩ ኣብዚ ቦታ መብዛሕትኡ ነገር ሲስተሚክ እዩ እቲ ሰብ ኣትዩ ናይ መጀመርታ ካርዲ ካብ ዝቆረጸሉ እዋን ጀሚሩ ክንደይ ደቂቃ ከም ዝጸንሐም እንታይ ግልጋሎት ከም ዝረኸበም ምስ መን እንታይ ከም ዘዋግዐ ባዕሉ እቲ ሲስተም ሪፖርት ይገብር እዩ እቲ ማእከል ኣብ ትሕቲ ሓደ ጽላል ዝተፈላለዩ መንግስታዊ ግልጋሎታት ብምጥማር ግልጋሎት ዲጂታል ቴክኖሎጂታት ብምጥቃም እዩ ግልጋሎት ማህብ ዝርከብ ተገልገልቲ እውን እቲ ግልጋሎት ኣብ ካልኦት ትካላት እውን ግብራዊ ክግበር ይግባእ ኢሎም ፓስፖርት በማውጣት ለአንዳንድ ጉዳይ ሄጄ ፓስፖርት ንምውጻእ ንገለ ጉዳያት ከይደ ኣዝዩ ደስ ዝብልን ኣብ ውሽጢ ዓዲ ዘየሎን ትጽቢት ዘይተገበረሉን ዓይነት ግልጋሎት እዩ እናተውሃበ ዘሎ እዚ ድማ ናብ እቶትን ካልኦት ኣብያት ዕዮን እንተዝኸይድ እሞ ወይ ድማ ሃበ ከምዚ ዓይነታት መስኮት ምትእንጋድ ዝከኣለሉ ጉዳይ እንተዝህሉ ኣዝዩ ጽቡቕ እዩ ኢለ ይሓስብ በአንድ መስኮት ሁሉንም ብናገኝ በጣም ደስ የሚል ነገር ነው ያለው ኣብ ሓደ መስኮት ኩሉን ትረክብ ኣዝዩ ባህ ዝብል ነገር እዩ ዘሎ ግዜ ይቁጥበልና እዩ ብመንጽር ቁጠባ እውን ብዙሕ ኣይነውፅን ኩሉ ከምዚ ኣብ ሓደ መስኮት እንተዝኾነልና ግዜ እውን ነትርፍ ኢና ኣብ ሚኒስትሪ ቴክኖሎጂን ኢኖቬሽንን ዋና ፍጻሚ ስራሕ መራሒት ብሄራዊ ኤሌክትሮኒክስ መንግስቲ ዘኪ ጀማል ንምክልኻል ብልሹ አሰራርሓታት ትግልጋሎት ሃናጽ ይግደ እናተጻወተ ይለን አላስፈላጊ የሆኑ አሰራር ውስጥ ያሉ ብልሹ አሰራር የምንላቸውን ነገሮች ዘየለይት ኮይኖም ኣብ አሰራርሓ ዘለው ጉዕዝያት እንብሎም ነገራት ብምቕናስ ሕብረተሰቡን ግልጽ ዝኾነ ግልጋሎት ንኽረክብ ኣብ ድሕሪ ዝቕመጡ ሓለፍቲ እውን ስራሕትታት ብቕልጥፍና ምሃብ ንኽኽእሉ ዘኽእል ፕላትፎርምታት እንትቐርቡ ጸኒሖም እዮም ቢዝነስ ፖርታል እንብሎ መዋብ ግልጋሎት ፍቃድ ህንጸት ቅድመ ሕዚ ንከተማ መምሕዳራት ዘቕረብናዮ እዩ ከምዚ እናበልና ዓቕሚ ብዝፈቀደ መልክዑ እዞም ስራሕ ዘቕልሉ ፕላትፎርምታት ይኹኑ መሰረተ ልምዓታት እናደገፍና ንርከብ ኣብ መሶብ ግልጋሎት ሓደ ማእከል 23 ትካላት ተዋዲዶም ልዕል 120 ግልጋሎታት እናሃቡ ይርከቡ ዋና ዳይሬክተር ወሳኒ ኩነት ክልል ሲዳማ ታመነ ተሰማ በወገኖም እቲ ክልል 85 ሚእታዊ ግልጋሎቱ ዲጂታል ዝኾነ እንትኸውን ኣብ 2018 ሙሉ ብሙሉ ግብራዊ ንክኸውን ንምግባር እናሰርሕና ናይሎም አገልግሎታችንን ከዚህ ግልጋሎትና ቅድመ ሕዚ ማኑዋሊ ንህብ ካብ ዝነበርና ሎሚ ኣብ ክልልና ከም ትካልና 85 ሚእታዊ ዲጂታል ጌርና ኢና እዚ ማለት ካብ ንኽክ ወረቐት ነፃ ምግባር ማለት እዩ ኣብ ዝቕጽል 2018 ሙሉእ ብሙሉእ ናብ ዲጂታል ክንኣቱ ኢና ንብል ኣብ ስትራቴጂ ዲጂታል ኢትዮጵያ ልዕሊ 800 ግልጋሎት መንግስቲ ዲጂታል ምግባር ከም ዝተኻለ እውን ተገሊጹ እዩ ተበልከቲ ሕዚ ድማ ዜና ዕዳጋ ይቕልጽል ስርዓት ዲጂታል ፋይናንስ ንኹሉ ዜጋ ተበጻሒ ንምግባር ብትኩረት ይስርሓሎ ክብሉ ዋና አማሓዳሪ ብሔራዊ ባንኪ ማሞ ምሕረቱ ተዛሪቦም ሳልሳይ ጉባኤ ፍልጠት ፈጠራ ሰብ ስራሕ ብልሒ ብምጥቃም ኣብ ዓውዲ ፋይናንስ ሓዱሽ ዕዳጋን መርኣያነትን ምኽፋት ብዝብል መሪ ሓሳብ ይሳለጠሎም ኣይተ ማሞ ምሕረቱ ኣብቲ እዋን ከም ዝበልዎ ስርዓት ፋይናንስ ናብ ዲጂታል ብምቕያር ኩሉ ዜጋ ቀረብ ፋይናንስ ክረክብ ብምውዳድ እናሰርሕ እዩ
ሰብ ስራሕ ብልሒ ሓበሬታ ንምውዳብን ስርዓት ዲጂታል ፋይናንስ ዘተኣማምን ንምግባርን ዘኽእል እዩ እውን ኢሎም ኢትዮጵያ ተተግብሮ ዘላ ዝተፈላለዩ ፖሊሲታት ንዕቤት ዲጂታል ፋይናንስ ዓብይ በሪ ዝኸፍቱ እዮም ዝበሉ ድማ ዋና ፈጻሚ ስራሕ ክፍሊት ፋይናንሻል ቴክኖሎጂ ሙኒር ዱሪ እዮም ናብ ዜና ወፃኢ ትንሰግር ድማ ፕሬዚዳንት ኣሜሪካ ዶናልድ ትራምፕ ሩስያዊ መዘንኦም ቭላዲሚር ፑቲን ጽባሕ ዓርቢ ድሕሪ ዝግበር ኣኼባ ኩናት ጠጠው ከብሉ ተዘኪሎም ውጽኢቱ ዝኸፍአ ከም ዝኸውን ኣጠንቂቖም ፕሬዚዳንት ትራምፕን ፑቲንን ድሕሪ ምጅማር ኩናት ሩስያ ዩክሬን ንፈለማ እዋን ጽባሕ ዓርቢ ኣብ ኣላስካ በኣካል ከም ዝራኸቡ ይፍለጥ ፕሬዚዳንት ትራምፕ ትማሊ ምስ ፕሬዚዳንት ዩክሬን ቮሎዲሚር ዘለንስኪ ከምኡውን ካልኦት መራሕቲ ኣውሮፓ ብቪድዮ ኣኼባ ኣካይዶም ነይሮም ብመራሒ መንግስቲ ጀርመን ፍሬድሪክ ሜርዝ ኣተሓባራይነት ኣብ ከተማ በርሊን ብኦንላይን ኣብ ዝተገብረ ኣኼባ ሰናይ ዝበሃል ከም ዝነበረ ዶናልድ ትራምፕ ገሊጾም ፕሬዚዳንት ትራምፕ ወሲኾም ኣብ ዕለተ ዓርቢ ምስ ፑቲን ኣብ ዝገብርዎ ኣኼባ ስምምዕ ሰላም እንድሕር ተገይሩ ንኪየቭ ዘግለለ ክኸውን ከም ዘይኽእል ኣፍሊጦም ክብል ኣልጀዚራ ጸብጺቦም ተበልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ኢትዮጵያ ለውጢ ከባቢ ኣየር ንምክልኻል ዝሰርሐቶም ስራሕቲ ጭቡጣት ለውጥታት ተመዝገበሎም ምዃኖም ሚኒስትር ፕላንን ልምዓትን ኣፍሊጡ መንግስቲ ኣዋህባ አገልግሎት ንምዝማን ዘካይዶም ስርዓቲ ሪፎርም ውጽኢት ይምዝገበሎም ምህላው ተገሊጹ ኣብ ዜና ወፃኢ ፕሬዚዳንት ትራምፕ ሩስያዊ መዘኖም ቭላዲሚር ፑቲን ጽባሕ ዓርቢ ድሕሪ ዝግበር ኣኼባ ኩናት ጠጠው ከብሉ ተዘኪሎም ውጽኢቱ ዝኸፈ ከም ዝኸውን ኣጠንቂቖም ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን ሰላም